ሰላማት፣ ኣብ ናይ ሎማዓንቲ መደብና። ጓለይ ናተይ ሲ ብኣኹም ጭንቀት ክትገብር ክትመሃር ለሰቲት እያ ሲ። ጓል ኢሳያስ ከይተረፈ ሲ ጴንጠ ተቐቢላ፣ ጎይታ ተቐቢላስ ትሰብኽ እንድያ ዘላ ጓል ኢሳያስ ኣፈወርቂ ንባዕላ። ከምኡ እውን። 20 ኣንስቲ፣ 30 ኣንስቲ እንዳምፀነ ርእሰይ ክሓምም ኣይኮንኩን። ሃይ ሓወይ። ሃይ ሓፍተይ፣ ሰላም ዲኺ? ኣደይ ዓባይ ድኽንያይ እናሓፈርክን እምበይ ትደልያ ኮለኽኒ። ዒደ ዳሰኒደ ዳሰኒደ። ሰሚሩ ሰምዕ ሰምዕ ብኣጋ ዘይወረደ እንዳኣሉ። ሰላማት፣ ኣነ ሎማዓንቲ ብጣዕሚ እዩ ደስ ኢሉኒ፣ ምኽንያቱ 500 ሳብስክራይበር ኣቲና ኢና። እዚ መን ብዋኹም ምኽንያት እዩ። ብጣዕሚ የመስግነኩም፣ ካብ ልበይ፣ ካብ ልበይ የመስግን። ሳብስክራይብ ዝገበርኩም ኣለኹም፣ ካብ ልበይ ዘመስግነኩም። ምናልባት ንዓኹም ሓንቲ ግዜ ሳብስክራይብ ምግባር ቀላል ክትኸውን ትኽእል እያ፣ ግን ንዓየ ተኣኪባ ብጣዕሚ ዓብዪ ለውጢ ኢና። እዚ ነገር እዚ ብጣዕሚ ብዙሕ ክሰርሕ፣ ብዙሕ ክፅዕር እዩ ዝገብረኒ። ብጣዕሚ የመስግነኩም፣ ካብ ልበይ የመስግነኩም። ሕዚ እውን ዘይገበርኩም ሰባት ፕሊዝ ሳብስክራይብ ግበሩ። 1000 እንተኣትያ እውን ሰለብሬት ክገብሮ እየ ወይ ብሓደ ክነኽብሮ ኢና ማለት እዩ። ሶ ሳብስክራይብ ግበሩ ሎማዓንቲ። እስቲ ሳብስክራይብ ግበሩ፣ ኸዚ ሳብስክራይብ፣ ኸዚ ሓደ ሰብ ሳብስክራይብ ከይገበረ ከይወፅእ። ሳብስክራይብ ኸዚ ገይርኩም፣ ራይት? ላይክ እውን ይሞቸይና። ሶ ኸዚ ብዙሕ ከይዛረብ ጋይስ፣ ላብ ቪድዮና ቀጥታ ንኸድ። እስቲ እዚኣ መጀመሪት ቪድዮ ተኾነና ደቂ ዓበይቲ። መርሓባ ድስቲ፣ ከመይ ውዒልካ? ሕማቕ፣ ቁሪ ከኣልኩን ሎማዓንቲ፣ ስሒነ እየ ውዒለ። ደሓን፣ ሎማዓንቲ ካብዛ ቁሪ ገላጊለ ናብታ ውዒቲ ክወስደካ እየ። ብሓቂ፣ ናይ ደሓን ደኣ እሞ ሎማዓንቲ ተውፀኒ ደሊኻ? ኦ፣ ሎማዓንቲ ክበልዓልካ ደይኮንኩ መፅየ፣ ክሰርሓልካ እየ መፅየ። ፉድ ክንሰርሕ ኢና ውሽዑ፣ ንኺድ ዶ? ቀልጥፈና ዶ። ድስቲ ከይትሽወድ ንዓኻ ሓሲብካ ይመስለካ ከቓትል። ደንጒኻ ከማን፣ ካብዛ ቁሪ እዚኣ ገላግለና። ውይ፣ ቁሪ ደኣ ሜትካ እንዲኻ። ስሒነ እየ እውን። እውጥ እዚ ሓሪረ። ኣታ ኣልዕለኒ። እንታይ ኾንካ? እንታይ ኾንካ? ኣታ ጤዝና ንሓርር ኣለና፣ ኣልዕለና። ክትሓርር ኢኻ እምበር ኣብ ሓዊ እንድየ ደቐምጠካ ዘለኹ። እንዳ ክንድዚ መደቃጽል ደይመሰለና፣ ኣንታ ኣልዕለና እንዶ። ውይ፣ ከማኻ ዓይነት በሽቃጥ ድስቲ ርእየ እንድየ ደይፈልጥ። ውይ፣ ኣታ ኣልዕለና። ጉዳይ ፋሕ ኢላ ይብለና ኣለዉ እዚ ክስቲል። ምንትል ኣይኮንኩን፣ 20 ኣንስቲ፣ 30 ኣንስቲ እንዳምፀነ ርእሰይ ክሓምም ኣይኮንኩን ብሩር። እዋ። ያ፣ ሰብ እኮ ዓይኒ ይባል። ወይ ሲንግል ንቕድሚት እየ ዘለኹ ነ። ዋ፣ ሰገን እያ ትሰምዑ ኣለኹም ጋይስ። ሓወይ ዝሪኦ ዶ ገለገለ ትብለካ ጸኒሓ ኣላ። እንታይ እንግዳ ትስእሊ ደምስ ግን? ኣይ ናይ ስእሊ። ስእሊ ናተይ ናተይ። ሓወይ፣ ንሱ ናይ ፍቑራት እንዲ ነይሩ፣ ሕጂ ናይ ኣሕዋት ጽባሕ ከእትዮ ማርያምን፣ ናይ ኣሕዋት። ከመይ ማለትኪ? ሰላም እዩ፣ ከመይ ቀኒኻ ብራደር? ዛናጋ ቤላ፣ ዛናጋ ኣትሪኒ ዘለኹ። ምንትል ኣይኮንኩን። እዛ ነገር እዚኣ ሜድያ ብጣዕሚ ደባሪት። ማለት በቃ እዚ ኩላይ ግዜ ኣሕሊፎም ብራዘር ሲስተር ናብ ምባል በቂዖም። ሕደጉ፣ ሕደጉ፣ ሕደጉ ደኣ፣ ተረዳድኡ፣ ተረዳድኡ። ክልቲኦም ክጻልኡ ዘይግብኦም ሰባት እዮም። ድሕር። እዚኣ ኸኣ ድሕር ፈታዊት። ዋው። በቃ ብጣዕሚ ድሕር ኢሎምና ካብ መጀመርያ ድሕር ተባሂልካ ድሕር እዩ። ሪኢኹሞ ምንም እዚኦም ምላስ የድሊ፣ ድሕር ተባሂልካ ድሕር ትብል። ድሕር ተባሂልካ እንታይ ድሕር። ሱዚኒኖ፣ ዘ ሌጀንድ በቃ፣ ስለዚ ዕድመ ልክዑ ምስ ሰብ ኣብ ክዳን ጥራይ ተገዲሱ ዝዛረብ እና ኣነ ገርመኒ እዩ። ንምንታይ ኣብ ካልሲ ተገዲሱ ሰብ ተዛሪቡ ዘይፈልጥ? ዘን ካልሲ ትርእየን ኣለኺ፣ ሮዚ? ካብ ዱባይ ብኮንትራት እየ ዘስርሐን። 389 ብናቕፋ እየን ዝትመና። ዋው። እወ፣ እወ፣ እወ። ኣብ ግዜ ሃሩር ዛሕሊ፣ ኣብ ግዜ ዛሕሊ ሃሩር እየን ዝስሕባ እዚአን ርእየን። 99% ኮተን እየን። ኦኬ። እወ። ወዲ ሰብ ኣብ ካልሲ ክግደስ ክኽእል ኣሎ። ስፔሻሊ ወዲ። ብፍላይ ወዲ። ትክክል። ኖ፣ ያ፣ ትክክል። ጽሬት ኣድላይ እዩ፣ ግን ኣነ ኣብ ካልሲ ሞር ኢንተረስት እያ። ኖ፣ ኖ፣ ኖ። ወዲ ኣብ ካልሱ ክግደስ ክኽእል ኣለዎ። ካልሲ፣ ካልሲ፣ ኦኬ። ጽሬት፣ ጽሬት። እዛ ካልሲ 1000 ተገዚኣ ማለት እዩ፣ በቃ። ካብ ድባይ ተባሂላ እኮ። ናይ ጸሊም ይጥዕም። እንታይ ማለት ይኾን? ምስ ኤርትራዊ ደሞ ይጥዕም ዋላ ምስ ኣመሪካዊ? Let me think about that one. 'Cause ምስ ኤርትራ ሕቶይ ከቢድዋ፣ ምሽ? No. It just, I've been with him for a long time. ምስኡ 13 ወርሒ ገይረ። So, ምስ ኤርትራዊ ወዲ ማለት ድዩ? Yeah, ምስ ጸሊም ዓርከይ ከዓ 3 ወርሒ ገይርና። So, I don't know. እሞ ሕጂ ምስ ኣየናይ ደስ ዝብለኪ? ማለት ምስ መን ጥዑም ፍቕሪ? ምስ ኤርትራዊ ዋላ ምስ ሓቂ ክዛረብ? ምስ ጸሊም። ምስ ጸሊም። ናይ ሰንበትኩም እስኪ ሓንቲ ገለ ክብለኩም። ሓደ ሰብኣይ ብሰበይቱ ሕጉስ ዘይነበረ ከምዚ ኢሉ የማርር ነይሩ። 24/7 8 ሰዓት ሰሪሐ ገዛይ እንዳኣተኹ ሰበይተይ 24 ሰዓት ኣብ ገዛይ ትውዕል ገለ ኢሉ ብዙሕ ጸርጸር ዝብል ዝነበረ ሰብኣይ ሓደ መዓልቲ ናብ ፈጣሪ ከምዚ ክብል ጸለየ። መታን ሽግረይ ክትርዳእ ንዓይ ሓንቲ መዓልቲ ናብ ሰበይቲ ንዓኣ ድማ ናብ ሰብኣይ ቀይራ ክብል ጸለየ። ፈጣሪ ድማ ጸሎቱ ሰሚዑ ናብቲ ዝደለዮ ቀይርዎ። The day after ሰብኣይ ስራሕ ሰበይቲ ተተሓሒዝዎ። ንግሆ ተሲኡ ቆልዑ ከተሳስእ፣ ቁርሶም ክገብር፣ ክዳውንቶም ክቕይር፣ ናይ ትምህርቲ ምሳሕ ክቖጽር፣ ንደቁ ናብ ትምህርቲ ከብጽሕ፣ ገዛ ተመሊሱ ዝበልዕሉ ክሓጽብ፣ ገዛ ከጸራሪ፣ ዓራት ከነጻጽፍ፣ ዝበልዕሉ ክሓጽብ ገለመለ ሰዓት 1 ረኪባቶ። እዚ ስርሑ ወዲኡ ቲቪ ክርኢ ኮፍ እናበለ ከሎ ድማ ትዝ በሎ። ቆልዑ ካብ ትምህርቲ ክመጹ ኣለዎም። ድሕሪኡ ተሲኡ ኢሉ ዘርእሰናይ ታደሰ ተቐይሩ ቆልዑ ከምጽእ ካብ ትምህርቲ ቆልዑ ሒዙ እንዳተመለሰ ምስ ቆልዑ ዳዕዋ ጀሚሩ ንብሎ። ቆልዑ ካብ ትምህርቲ ሒዝዎም ገዛ ምስ መጸ ክዳውንቶም ክቀያየሩ መሊሶም ዝወዓሉ ክሓጽብ ገለመለ ንዕኦም ከመሳስእ ሰዓት 4 ድያ ገለ ረኪባቶ። ሰዓት 4 ድማ ንዕኦም ከዳርር ገለመለ ከይተረድኦ ሰዓት 9 ረኪባቶ ንዕኦም ከደቃቕስ ገለመለ። By the way ኢሉ ኢሉ እታ መዓልቲ ወዲኡ። ድሕሪ እዚ ክድቅስ ናብ ዓራቱ እንዳኸደ እንከሎ እንደገና ናብ ፈጣሪ ከምዚ ክብል ጸለየ። ፈጣሪ ኣቦይ ከም ትምኒተይ ጌርካለይ ኢኻ እሞ ናብቲ ዝነበርክዎ ምለሰኒ ክብል ድማ ጀመረ። እቲ ኩሉ ዝከኣሎ ፈጣሪ ድማ ከምዚ በሎ። ዝወደይ ከም ትምኒትካ ገይረልካ እየ፣ ሕጂ እውን ኣይክኸልኣካን እየ። ቅድሚኡ ግን 9 ወርሒ ክትጽበየኒ ኢኻ። ጥንሲ ክትፍትና ኢኻ ኢልዎ ንብለኩም። I hope መሃሪት ኮይና ክትረኽብዋ። ኣነ ብወገነይ መሃሪት ኮይነ ስለ ዝረኸብክዋ እየ ናባኹም ኣቢለ። ዋው፣ ብጣዕሚ መሃሪት እያ እዚኣ፣ ብጣዕሚ ደስ ትብል። ምክንያቱ በቃ እቶም ፈረንጂ እውን እንታይ ይብሉ፣ "Be careful what you wish for" ይብሉ። ኩሉ ሻዕ ትምነዮ ነገር ተጠንቀቕ፣ ትምነዮ ተጠንቀቕ ይብሉ። ምክንያቱ ትምነዮ ነገር ካብቲ ዘለኻዮ ትበኣሰ ትገደደ ክኸውን ይኽእል እና ትምነዮ ነገር ኩሉ ሻዕ ምፍላጥ ብጣዕሚ ጽቡቕ ከም ዝሰማዕኩሞ ማለት እዩ። ዋው፣ መሃሪት እያ፣ ብጣዕሚ ደስ ትብል። ዋ፣ እዛ ሰብ እዚኣ እንታይ ነገራ? ውይ፣ ግን ከመይ ጥዕና ምናምን ደሓ ጽቡቕ ዳሕና ድያ እኒኣ? ኸዚ ስታይ ድያ ሓሲበ በቃ ማለት ድሕንነታስ ከመይ እዩ እኒኦ? ከመይ እዩ ድሕንነት? ምሕረት የውርድ ኢለና፣ ምሕረት የውርድ። ኩሉ ዝከኣሎ ምሕረት የውርድ። ባንዲራ ስእሊ ደምስስ ግን። ኣይ ናይ ስእሊ። ስእሊ ናተይ ናተይ። ሓወይ፣ ንሱ ናይ ፍቑራት እንዲ ነይሩ፣ ሕጂ ናይ ኣሕዋት ጽባሕ ከእትዮ ማርያም ናይ ኣሕዋት። እዞም ሰባት እዚኦም ናይ ሓቆም እዮም እንግዲህ፣ ናይ ልቦም እዮም እንግዲህ፣ እንታይ እዩ? ከመይ ማለት እዩ? ጸጉ። ጽናሕ፣ ምሽ ነጊራትና ዘላ፣ ክነውጽእ ኢና፣ ጽናሕ ጥራይ፣ ጽናሕ። ያ፣ ከምኡ ሰብኣይ፣ ከመ ስዊት ሃኒት እንዳለካ ዝገበርክዎ ጌጋስ፣ ጳውሎስ ተኸማን ሓንቲ ዝሰርሖ ተተቐርበላ ገለ ብሉኻ ነይሩ። ኮም በላ። ኣንታ እሞ እንታይ ገረ? ዝገበርክዎ እኮ ክንመሃር ገለ። ኣንታ ጌጋ፣ ምስ ጓል ገለ ሸንጎለል ትብል፣ ደድምጽ ጓል፣ ማዕረ ሽኮሪ፣ 3-6 ሃቢ፣ ሕሙም ድያ? ከምኡ ይበሃል እዩ። 3-6፣ ማክስ 3-6። 360። እንዳ ገበረኒ ከሎ ይጠርጥ። ኣየ ኣከለ ጉዛ። ዎ! ኣነ ካብዚኣ ሸተት ኢለ ወፂአ እኒኦ። ኩልና በቃ እዚኣ ተመልከትቲ ኢና። ኣነ ላማኹም እየ። ሕጂ እንዳበለኒ ከሎ ኢላትካ፣ እንዳገበረኒ ገለ ከሎስ ኢላትካ። ኣብ መንጎስ ይጠርጥ። ኣነ ኣፈር ዘከልኩም ዝሓ ዘኪረ ይጠርጥ ንሶም። ዋ፣ እንድዒ ኣለኹስ፣ ዋ፣ እንድዒ ንሱ እምበር፣ ዋ፣ እናገበረስ። ሉና ዓይኒ ዝላ መዓኮር ጥርሙዝ ክኾን ኣለዎ እምበር። ሸሓቢ። ተዋዊስዋ፣ ተዋዊስዋ። ተዋዊኑ ዶ? ዋ፣ ሰባት። ተዋዊስዋ። ዋ። ዝቁንዘቡ ከ ኣለዉ ደሞ። ብሰኒ እዩ። ሓንቲ ክንደይ ገይራ መዓስር ሉና ዓይነይ፣ ሉና። ንሱ ተሓዋዊሱ ኣሪፍቲ እያ ፎቶ እያ። ብጣዕሚ ተኻለትን ያው ስዕስዒት እስቲ ንርእያ። ሰብ ሓዳር ኣይትመንጥላ፣ ክንደይ ሲንግል ኣለዉ፣ ዳምዳም በላ ይብለና ኣሎ። እዚ እስቲ ስንርእዮ። ዋላ ገሊአን ስክስታይ ዝገብራ ኣለዋ። ኣነ መጀመርታ ክስታይ ዝገብር ይምንጥላ ዓዲ ቀይራ ሽዑ ሒዘንኦ ምኸዳ። ሽዑ እቲኣን ጓል ቀዳማይ ነገር ጓል ሓላፍነት ኣለዋ። መንጢለን ዓዲ ቀይርኦ ጎስጓሶም ከዓ መንጢለን ዓዲ ቀይርኦ ምሽ እሳ ምስ ቆልዓ ኮፍ ትብል። መንጢለን ዓዲ ቀይርኦ። ቆልዓ ከተዕቢ ላዕልን ታሕትን ክትብል ሽዑ ምስ ጎበዙ ደቀ ኢሉ መጽእ። ሽዑ እታ ጓል እንታይ ትገብር? እቲኣ ዝመንጠለት እንታይ ትገብር መሲልኪ? ነቲኣ በዓልቲ ሓዳሩ መጀመርታ ዘይገብረላ ነበረ፣ ነታ በዓልቲ ሓዳሩ እምቢ ዝብላ ዝነበረ እሳ ከምኡ ግበር ትብሎ። ሽዑ ምጽኣ ነታ በዓልቲ ሓዳር ተርእያ። ንዓይ ዳ ከምዚ እንዲ ዝገብረለይ፣ ከምዚ ወርቂ ሸሊሙኒ፣ ዕምባባ ሒዙለይ ይመጽእ፣ ከምዚ ገይሩለይ ይመጽእ እንዳበለት ሽዑ ነታ በዓልቲ ሓዳር ቅንእ ተብላ። ጓል ኢሳያስ ከይተረፈ ሲ ጴንጠ ተቐቢላ፣ ጎይታ ተቐቢላ ትሰብኽ እንድያ ዘላ ጓል ኢሳያስ ኣፈወርቂ ንባዕሉ። ዋት? ጓል ኢሳያስ ጴንጤ ኮይና? ኣበይ? እንታይ እዚ ኣብ ኤርትራ? ትፈልጥ? ያ፣ ጓሉ እንታ እንዳ ዜና ትውዕል ጓሉ ጎይታ ተቐቢላ ትሰብኽ፣ ወንጌል ትሰብኽ፣ ገለ ቸርች ሓንቲ ጓል ኣላ፣ እሳ ሽማን ንሳ ተቐቢላ? ያ፣ ስርዕቲ ከማን ኣኽራሪት ጴንጠ ከማን ኮይና እታ ጓል። ሕተት፣ ደዊልካ ሕተት፣ ኣረጋግጽ። ኣብቲ እንዳ ዜና ዝነበረ ጓል ኢሳያስ ከመይ ድበ ኣይኣሰራን ጓሉ ስለ ዝኾነት እምበር፣ ከመይ ዝበለ ጴንጠ ኣገልጋሊት እያ ኮይና። እዚኣስ ወዲ ኮይና እዚኣስ ሽኖ ሓሰብ። ደሓን ፊልም ሓብተይ፣ ሕተቲ። ሕተቲ፣ ጓል ኢሳያስ ኤልሳ ሲ ጎይታ ተቐቢላ ድያ? ኣይተቐበለትን ኢልኪ ሕተቲ ሽዑ። ጉዳይ ደኣ ክሳብ ስእሊ ምድምሳስ እንድያ በጺሓ። በቃ ናይዞም ክልተ፣ ናይዞም ሰባት እዚኦም ጉዳይ ዝተወደአ እዩ ዝመስል። ከም ትሪእዎ ኣለኹም ሰለስተ ቪድዮ በቃ ሕማቕ፣ ሕማቕ፣ ሕማቕ ነገር እናሰምዐና፣ እስኪ እዛ መጨረሻ ቪድዮ እዚኣ ንሪኣ። ሰብኣይ፣ ከመይ ቀኒኻ? ኣቦስ እያ ሓፍተይ ናተይ፣ ከመይ በኣ? ሓፍተይ? እንታይ ግራት? ሓፍተይ ናተይ? ስእሊ ደምስስ ገ። ኣይ ናይ ስእሊ። ስእሊ ናተይ ናተይ። ሓወይ፣ ንሱ ናይ ፍቑራት እንዲ ነይሩ፣ ሕጂ ናይ ኣሕዋት ጽባሕ ከእትዮ ማርያምን፣ ናይ ኣሕዋት። ከመይ ማለትኪ? ኣነ መፍትሒ እኮ ኣይደምሰስኩን እኮ እቲ ስእሊ፣ ኣብቲ መፍትሒ ናይ በይነይ ገይረ ዘሎ። ያ፣ ያ፣ ሰበኑ ኣይደምሰሰቶን፣ ሰበን ከምኡ ገይራቶ ብውሽጢ ጥራይ ኣትያቶ ዘላ። ብጣዕሚ ግን ዘሕዝን ሓወይ ሓፍተይ ምባል በጺሖም። ድሕሪ እዚ ኩላይ ግዜ፣ ድሕሪ እዚ ኩላይ ምርኻብ፣ ድሕሪ እዚ ኩላይ ወግዒ። ሕጂ ደምሳቶ እምበር ኩሉ እንዳ ሸር ኢላቶ እቲ ካልእ። ሎማዓልቲ ንዓይ ዝጠቐመኒ ክሬም ከርእየካ። ሞኒካ ዘየእርግ ክሬም ሓራሙ ትብል ኣላ። እስቲ እንታይ ማለት እዩ ንርእዮ። ሎማዓልቲ ንዓይ ዝጠቐመኒ ክሬም ከርእየክን እየ። ዘየእርግ፣ ዕጥርጥርካ ዘጥፍእ ስምትር። ክብር ኢላክ። ሞኒካ ጥቀመት ኮይና የእርግ ብሓቂ። ዕጥርጥር ተለክ መዓረይ፣ ብፍላይ ሓንቲ ጓል ኣላ ብዝጥቃ ዓይነ ክትሓብጢ። እንታይ ኮይና ትሓብጥ እሳ? ኣብ መዓት ክሬም ኣሎ ትግባሉ ፍትሕ ነብል። ኣኽ፣ ናይ ትሕቲ ዓይንኽን ናይ ትሕቲ ገለ መሊኽን ሕጥ ትብል ናይ ገሊኤ ስብ ኣብዚ ሓብጥ፣ ኣብዚ። ከምኡ እንተኾነ፣ እንታይ እዩ ዝሕሱም ትርኢት? ካብ ምሕር ሕሰም ዝኣኹ ወይ ነተካል ሕሰም። ኣብ ወፃኢ ኮይንካ ተወዲ ሓስመካ እዩ። ፈጭፈጨጭ እንተበላ። ሞኒካ፣ ኣብ ወፃኢ ዓዲ ኮንካ ሓርመካ ኢላትና። ወይኔ ጉድ። ጓለይ እንድያ ዓርኪ ሒዛሲ፣ ሎሚ ሳልሳይ ግዜ ፍየል ዝሰደላ ኣሎ ሕሱም ትርኢት። ኣብ ገዛ ሊበሪ ንገብረላ። ደሊበሪ ሊበሪ። እንታይ እዩ እዚ ጉዳይ? ደሓን ዝመስል ዘሎ ኣንፈቱ ደኣኒ። ወይ። እንታይ ትበልዎ ደኣ እቲ ሓደ ጻዕዳ መጺኡ ጽሕዋ ኣደ እንታይ ኢለኒ እንታይ ነይሩ ተልኮስ ፍየር እዚ ንፍየር ንዓኺ ንመን ንዓይ ናና ኣያ ዲኺ ኢለኒ ዳ ማማ እያ ሃባ ጥራይ ኢለ ኣብዚ እሾኽ መቐበልኩማ ነዛ ጓለይ ኣዲ ኣድዮ ኣዲ ኣዝማሪኖ ጓል ኣዝማሪኖ ኣዚ ስታይ 18 ዓመት ገይራ ሳልሳይ ግዜ ፍየር ሂብዋ ወልቶ መዓረ ዜጎ ኣይነግርን ኦይ ዜጋ ኣይነግርን መዓረ ዋይ ኮፍቶ ናይ ባዕላ መፅያ ትኸፍቶ ገሪምኒ እኳ እስከ ሰብኣይ ጋልና ክንዳለዮ እንታይ ኣያ መብራህቱ ሻሽፈር ሽሙ ደኣ ቤላ እዩ ዝመስል ዘሎ። ኦ፣ ገለ ዓይነት። ከም ገለ ኢሉ ሰበይተይ ተዘይበፂሕዋ ተዘይተቐቢላቶ ኢሉ ኣብ ቴሌፎኑ ፅሒፍዎ ኣሎ። ኣይገርመኩም? ኣይ መባለይ ትግበሮ። መባለይ ፅብቕቲ። ኣይገርመክን? ገሪሙኒ እኮ እዩ ትብል ኣዛዘይ ደኣኒ ክስታይ ኣዚላቶ ኮይና። ኣብዚ ትምህርቲ እዚ ነተን መምሃራን ከሲሰየን። ኣበይ ኣብፅሐየን? እንዳ ፊልከስ ማነ። ፊልከስ ማነ፣ ናብቲ እንዳ ፊልከስ ማነ። ርትዒት ኣብኡ ኣለካ፣ በቃ፣ ኣብቲ እንዳ ፊልከስ ማነ እንተኸይድካ፣ እጣበቁልካ፣ ገለመለ ምስ ባርነባ ነዛ። ባርነባ ናብዚ ሕጂ ቆልዓ ድምንጥሉ ጥራይ መስለካ ዝደለኻ ኩልኻ። ኣይኮነን መዓረይ። ባርነባን ዝሕጉዝኺ መዓት፣ መዓት፣ መዓት ነገር ኣሎ። እዞም ናይ ገርዶ ሜገርዶ ገለገለ ኢሎም መሰላት ዝገፍዋ ነበሩ ንጓለይ። በቃ ስድሮም ጸጸዊዖም፣ ስድሮም እዚ ናይ ፋሚሊ ጉድለት እዩ። ንዓና ከምኡ ዝበሃል ነገር የለን። ብገዛእ ጓልኩም ብገዛእ ጓለይ ናተይ ሲ ብኣኹም ጭንቀት ክትገብር ክትመሃር ለሰዲድያ ሲ። ኖ፣ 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 ኖ። ዲኣሪ ከሎ ዝሰርሕ ኣነ ሞኒካ ሓረካዊት ምሳይ ከምዚ ይሰርሕ ብሓንቲ እግሮም ጠጠው። ብድሕሪኡ ነዛ ጓለይ መን ክትንክፋ? መን ሲ ክትንክፋ? መን ነገር ክብል? የሳምዐን ነገር ግን ሲ መን ነገር ክብል? ሕጊ ይፍቀድኒ ከምዚ ምባል እንተኢሎም ሕጎም ካብ ዓለም ከኽብርዎ ኣለዎም። ኣነ ኢለያ ሽዑ ኣያ ጓለይ ድሕሪ ሃሪሞም እስኺ ትጀምሪ ክርፍስ ኣይትጀምሪ እስኺ ተሃሪሞም ቦጫዕ ኣቢልክ በርበረ ምስል እዮም ነዚ ገጽ ኣነ ሚሳክ ከውላ ግስም ተብሎም ከኣሳ። እሺ ተመልከትትና፣ ናይ ሎማዓንቲ ቪድዮና እዚአን ይመስላ ነይረን። ኩልኹም ተዝናኒኹም ኢኹም፣ ስሒቕኩም ኢኹም፣ ተማሂርኩም ኢኹም እንዳበልኩ፣ ግን ሓንቲ ነገር ከስታውሰኩም፣ ንዓይ ዓንተቦ ብጣዕሚ 500 ሰብስክራይበር ስለ ዘብጻሕና ብጣዕሚ ደጊመ ደጊመ የመስግነኩም። የቐንየለይ። ኸዚ እውን ሰብስክራይብ ዘይገበርኩም ሰብስክራይብ ጌርኩም ውጹ። እስካብ ቀጻሊ ንራኸብ። See you guys.